ቁጠባ ድኻታት ሃገራት ብሰንኪ ኮቪድ-19 ብኸቢድ ከምዝተሃሰየን ህዝብታት ተን ሃገራት ኣብ ጸገም ከምዝወደቑ ተገሊጹ። ካብ ሃገራት ሕብረት ኤውሮጳ ወጻኢ ንዝግበር ንግዲ ሰደድ ተነቢሩ ዝጸንሐ እገዳ ከምዝተላዕለ ተሓቢሩ ኣሎ። سلام كبرى تخاتلتي مدب alkompis تግርኛ لومي 27 ግንቦት 2020 ንሎሚ ዝተዳለው ዜናታት ሒዘልኩም ቀሪበ ኣለኹ ገለ ካብዚ ተዳልዮም ዘለው ዜናታት አርእስታቶም ክሰምዑ ጸኒሕኩም ናብ ዝርዝር ከሰጋግረኩም የሰናይ መክተታል ኣብዚ ዓለም ብኮቪድ-19 ኩሉ ነገር ተቀይሩሉ ዘሎ ዘበን ብብዙሕ ምዕቀን ናብራን ቁጠባን ዝያዳ ዝተሃሰያ ተንድሮ ብድኽነትን ብሕሱም ዘይዴሞክራሲያዊ ምሕደራን ዝሳቀያ ብዙሓት ኣብ ምዕባል ወይ ከዓ ድኻታት ሃገራት ምዃነን ዳይሬክተር ልምዓታዊ ምትሕግጋዝ ሽወደን ማለት ሲዳ ካሪን የምቲን ሓቢራ ንሳብ ብዙሓት ሃገራት ናይ ዕለት ድራሩ ዝምሩሩ ዜጋታት ናይ ተንድኻታት ሃገራት ምንቅስቃሳቶም ተኸልኪሉ ብምህላው ከቢድ ጥሜትን ሕፅረትን ኣብ ኩሉ ስድራ ቤታት አጋጢሙ ከም ዘሎ ገሊጻ ብፍላይ ካብተን ብስእነትን ዴሞክራሲን ግህሰት ሰብኣዊ መሰላትን ዝፍጸመለን ሃገራት ለበዳና ኮሮና ቫይረስ ድሕሪ ምኽሳቱ ተወሳኺ መጨቆንን መሳርሒ ጸቕጥን ኮይኑ ከም ዘሎ በኣብነት ናይ ገለ ሃገራት ኩነተ ህላወ ብምጥቃስ ኣብሪሃ ወፃ ሃገራት ዘለው ስደተኛታት ውን በተመሳሳለ ሰሪሖም ክረኽብዎ ዝኽእሉ ዝነበሩ ኣታዊ ብሰንኪ ምዝሕታል ስራሕውቲ እቶት ስለ ዘይረኸቡ ናብ ስድራ ቤቶምን መቅረቦምን ገንዘብ ክሰዱ ተጸጊሞም ከም ዘለው ጸብጻባት አረጋጊጾም ኣለው። ሕብረት ኤውሮጳ ብልዕሊ ኣብ ካብ ኤውሮጳ ወፃኢ ናብ ዝርከባ ሃገራት ንሰደዳ ቁሕት ዝቐንዐ ኣንቢርዎ ንዝጸንሐ ቅድመ ኩነት ከም ዘልዓሎ አገልግሎት ዜና ተሓቢሩ እዚ ብጻዕሪ ሽወደናውያን አባላት ፓርላማ ኤውሮጳ ዝተላዕለ ቅድመ ኩነት ካብ ሃገራት ኤውሮጳ ወጻኢ ንዘለው ሃገራት ብፍላይ ከዓ ኣብ ናውቲ ጥዕና ንምስዳድ ዝነበረ ጸገም ዝፈትሕ ከም ዝኾነ ተሓቢሩ ሃገራት ኤውሮጳ ኣብ መዳይ ምስዳድ ናውቲ ጥዕና ናብ ካልኦት ሃገራት ብሰንክትን ውሕስነትን ጽሬትን መሳርሒታት ጥዕና ተባሂሉ ዝተደንገገ ሕጊ ኣብ ምዕባል ንዘለዋ ሃገራት ንዝግበር ሰደዳት ሓገዝን ዓንቂጹ ምጽንሑ ተሓበሬታ መልኪቱ መሰረት ሓድሽ ውሳኔ ካብቲ ማለት ሰሉሳት ሒዙ ተነቢሩ ዝጸንሐ ቅድመ ኩነትን ቀይድን ሙሉእ ብሙሉእ ተሰሪዙ ከም ዘሎን ይኹን እምበር ነዚ ሕጊ ንምኽባር ተባሂሉ ኣቀድማ ኣቢሉ ተዘርጊሑ ዝነበረ ኣገባብ ኣሰራርሓ ኣብ መልዓል ግዜ ከይወስድ ጻዕራታት ከም ዘድሊ ተመልኪቱ ኣሎ። ከተማ ስቶክሆልም ንለበዳ ኮቪድ-19 ንምቁጽጻር በሃገር ደረጃ ንዝተመደበ ምርመራ ከም ዝጀመረት ክፍለጥ ተኻኢሉ በዚህ መሰረት ሕዱር ሕማም ንዘለዎም ሰባትን ሰራሕተኛታትን ኣብያተ ዕዮን ሕክምናን ቀዳምነት በምስራዕ ኣብ ሰሙን 40,000 ሰባት ምርመራ ክካየድ ዝኽእል ናይ ሰብን መሳርሒን ምድላዋት ከም ዝገበረ ትምምሕዳር አመልኪቱ መንግስቲ ሽወደን ቫይረስ ኮሮና መንን ክንደይን ዝኣክል ኣብ ሃገር ምልባዕ ከም ዘሎ ንምቁጽጻር ኣብ ኩለን ዞባታት ቀዳምነት ዝሃበ መስርሕ ምርመራ ከም ዝሓንጸጸን ይኹን እምበር እቲ መደብ ብዝተፈላለየ ጸገማት ከገጥሞ ከም ዝጸንሐን ኣብ ገሊኡ ውን ከምቲ ዝተመደበ ንምኻድ ከም ዝተጸገመ ጸብጻባት አረጋጊጾም በስምምዕ ኩለን ሃገራት ሕብረት ኤውሮጳ ዝተዋጸ ናይ ደገፍ ማዕከን ገንዘብ ብመልክዕ ልቃሕን ሓገዝን ክወሃብ ብኣብዝሓ ድምጺ ሎሚ ከም ዝቐረበ ክፍለጥ ተኻኢሉ ሽወደንን ገለ ሃገራትን ነቲ በአባላት ሃገራት ዝተዋጸ ገንዘብ ክወስዳ አመልኪተን ዘለዋ ሃገራት በመልክዕ ሓገዝ ዘይኮነስ በመልክዕ ልቃሕ ተዋሂቡ ዝምለስ ክኸውን ከም ዝግባእ ዝብል መርገጺ ከም ዝሓዛ ዝፍለጥ ኮይኑ ዝበዝሓ ሃገራት ግን እቲ ገንዘብ ብሓገዝ መልክዕ ጥራይ ክብላን ከለዋ ካልኦት ካብ ብኽልቲኡ ማለት በመልክዕ ሓገዝን ልቃሕን ክወሃበን ዝብል ከም ዝነበረ ይፍለጥ ትማል መዓልቲ ሽወደን በመልክዕ ልቃሕ ክወሃብ ኣለዎ ንዝብል መርገጺኣ ንኽትልውጦ ጸቕጢ ክግበረላ ከም ዝጸንሐ ሚኒስተር ኤውሮጳዊ ጉዳያት ሽወደን ሃንስ ዳህልግሬን ሓቢሩ ምንባሩ ይዝከር በዚ መሰረት ኣብ ምሕደራት ብምኽንያት ኮቪድ-19 ዝተኣከበ ናይ ደገፍ ገንዘብ ወይ ከዓ ስቶድ ፓኬት ኣብ ወሃሃባ ንዝቐረበ ርእይቶ ናብ ጠቕላላ ባይቶ ኤውሮጳ ተመሪሑ ውሳነ ናይ መወዳእታ ክወሃቦ ከም ዝኾነ ሎሚ መዓልቲ ሰበስልጣን ሕብረት ኤውሮጳ ገሊጾም ኣብ ሽወደን በኣኽራርነትን ናይ ዓመጽ ሰዓብትን ብዝኾኑ ሰባት ዝካየዱን ዝመሓደሩን ኣብያተ ትምህርቲ ከም ዘለዉ ቤት ጽሕፈት ውሽጣዊ ፖሊስ ሽወደን ማለት ሴፖ ሓቢሩ
እቲ ቤት ጽሕፈት ነዊሕ ክትትል ዝተገብረሉ ሕሉፋትን ኣኽረርትን ጎነጽ ከም መተግበሪ ፍልስፍና ብዝኣምኑ ሰባት ዝውነኑ ዝመሓደሩን ኣብያተ ትምህርቲ ከም ዘለዉ ጸብጻብ ከም ዘለዎ ኣመልኪቱ ኣሎ በዚ መሰረት ኣብ ምውናንን ምክያድን ናይ ውልቂ ኣብያተ ትምህርቲ ኣብ ሽወደን ዘፍቅድ ሕጊ እንታይ ከማልእ ከም ዘለዎ ዘጠቓለለ መስርሕ ምቕያር ሕጊ ከም ዝተጀመረን እቲ እማመ ንመንግስቲ ቀሪቡሉ ከም ዘሎ እቲ ቤት ጽሕፈት ፖሊስ ሓቢሩ ኣሎ ኣብ ሽወደን ኣብያተ ትምህርቲ ብገንዘብ ከፈልቲ ግብሪ ዝመሓደር ህዝባዊ ንብረት ብምዃኑ ብዴሞክራሲያውን ክብርታት መሰረት ዝገበረ ስርዓት ሕጊ ክሰላሰል ስለ ዝግብኦ መንን በየንን መዕቀኒ ኣብያተ ትምህርቲ የመሓድርን ይውንንን መሰረታዊ ረቓሖ ክኸውን ከም ዝግባእ እቲ ቤት ጽሕፈት ኣብ ዘውፅኦ መግለጺ ሓቢሩ ኣመወዳእታ ዞም ዝስዕቡ ኣብ ውሽጥን ወፃእን ሽወደን ዝመረጽናዮም ሓጸርቲ ዜናታትን መዘኻኸርን ብምሃብ ናይ መወዳእታ መሰናዶና ክንዛዘም ኢና ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 35088 ዝሞቱ ከዓ 4227 በፂሖም ከም ዘለውን ሎሚ ኣብ ዝተዋህበ ጋዜጣዊ ዋዕላ ተሓቢሩ ትካል ማሕበራዊ ማዕከን ዜና ትዊተር ነቲ ብፕረሲደንት ኣሜሪካ ዝጽሓፍ ጽሑፋት ምንጩን ሓቅነቱን ንምርግጋጽ ቁጽጽር ኣብ ልዕሊ ጽሑፋት ናይ ዶናልድ ትራምፕ ከም ዝጀመረ ኣፍሊጡ እቲ ትካል በቲ ፕረሲደንት ዝጽሓፉ ጽሑፋት መሰረት ዘይብሎምን ዘይኮኑን ሓበሬታ ጽሒፉ ተባሂሉ ጥርዓን ስለ ዝቐረበሉ ምዃኑ ክሕብር እንከሎ እቲ ፕረሲደንት ግን ብተግባር ትዊተር ከም ዘይተሓጎሰ ጸብጻባት ሎሚ ኣረጋጊጾም ብዝሕ ዘለወን ሃገራት ምስ ምኽፋት ዶባተን ንበጻሕቲ ካልኦት ሃገራት ብምቕባል ንሽወደናውያን ብፍሉይ ብምጥማት ኣብ ዝቕጽላሉ ዘለዋ ግዜ ሃገረ ክሮኤሽያ ንሽወደናውያን በጻሕቲ ብዘይ ዝኾነ ቅድመ ኩነት ክትቅበል ከም ዝኾነት ብወግዒ ሓቢራ ሃገረ ፈረንሳ ኣብ ውሽጢ 5 ዓመት ሓንቲ ካብቶም ቀዳሞት ኣብ ዓለም ብኤሌክትሪክ ዝንቀሳቐሳ መካይን ዘለዋ ሃገራት ንምዃን ዘኽእላ ናይ 8 ቢልዮን ኤውሮ ወፍሪ ንኽትገብር ከም ዝወሰነት ፕረሲደንት ተሃገር ኢማኑኤል ማክሮን ሓቢሩ ኣሎ ምስ ፍሕፋሕ ለበዳ ኮሮና ይቕጽል ኣብ ዘሎ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣቶ ኮሮና ክንሕሉ ከምቲ ልሙድ እነዘኻኽር ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና መንጎ ሰባት ዝህልውና ርሕቀት ክንሕሉ እንዳዘኻኸርና ካብ ዘየድሊ ሸገርገርን ሻቕሎትን ተቆጢብኩም ርግኣት ከተዘውትሩን ካብ ሰብ መዝዝ ዝወሃብ ሓቀኛ ሓበሬታታት እንዳተጠቀምኩም ህይወትኩም ክትመርሑ ንላቦ ክቡራት ተኸታተልቲ መደብና alkompis ብዝተሳለጠ መንገዲ ንምክትታል ከምኡውን ናይ ፈተነ ሬድዮ ክትከታተሉን ተደሊኹም ኩሉ ዝረአይን ዝንበብን ዝስማዕን ናይ alkompis ፈነወታት ኣብ አንድሮይድ አፕሊኬሽን ተዳሊልኩም ስለዘሎ ኣብ ፕሌይ ስቶር ኣትኹም alkompis ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም ብተወሳኺ ኣብ ዩቲዩብ ዝርከብ ቻነል alkompis ትግርኛ ኣባላት ንምዃን ሳብስክራይብ ጌርኩም ተሳታፍነትኩም ከተረጋግጹ ንሓትት እዚ ድሕሪ ምባል ንሎሚ ረቡዕ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጽናሕኩም እየ ንምክትታልኩም እንዳመስገንኩ ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ ሰላም ደሓንቀኒ